ናብ ባሕሪ ዲጂታላዊ ኣርካይቭስ ኤርቲቪ ምስኣትኻ ብዙሕን ድንቅን ታሪኽኻ ትረክብ ኣብ ውሽጢ ዛንታ ዝጸንሕ ዛንታ እውን መወዳእታ ይብሉን ነፍሲ ወከፍ ቀላዕ ስእሊ ናይ ገዛእ ርእሳ ጦብላሕታያ ትፈጠር ጥልቕኢልካን ካብ ስምዒት ወፂኢኻን ነቲ ህይወት ከተስተማቕሮ ከም ዘለዎ ክትርጉሞን ዕምቆቱን ጥልቀቱን ክትንትኖን ተፈቲንካ ሒዝካዩ ዝዕዘር ኣዝዩ ከቢድ ዕማም እውን እዩ ዝኸውን ምኽንያቱ ምስሊ ነፍሲ ወከፍ ተጋዳላይ ምስሊ ቃልሲዩ ዘንጸባርቕ ነፍሲ ወከፍ ቦታ እውን ናይ ገዛእ ርእሱ ምስጢር ዝሓዘዩ ምንቅስቓስ ጉዕዞ መነባብሮ ዕለታዊ ንጥፈታት ኮታቲ ኣብ ተንቀሳቓሲ ስእሊ ዝረአ ትርኢት ካልእ ስእሊ ኣእምሮ እዩ ዝፈጠር እዚ መደብ እዚ እውን ገሊፅ ጽንዓት ተምሳል ባህሊ ዓወት ንዝብል ኣርእስቲ ክትረኽ እዩ ኣብቲ ዝኸበደ ገጻት ኣብቲ ዝተረረ ምዕራፍ ኣብቲ ዝጠንከረ ኹነት ኣብቲ ዝጸልመተ ምድራኽ ተስፋ ነይሩ ዕላማ ዝወለዶ ብርሃን ራእይ ነይሩ ደረት ትርኢት ናጽነት ናብቲ ጫፋት እቲ ንምብጻሕ ነቲ ናይ ዓወት መስመር ንምርግጋጽ ነቲ ዝተሓለነ ምዕራፍ ንምዝዛም ኩሉ ዓይነት ዋጋ ክሕተት ምዃኑ ብምፍላጥ ንዑ ዝዳርግ ዋጋ እውን ክኽፈል ጥርጣረ ኣይነበረን እምነት ሓይሊ ስለ ዝኾነም እምነት ክዩነቲ ጫፍ ዘሎ ዘጠምት መነጽር ስለ ዝኾነም እቲ ንኡስ ጮራ ውሽጣዊ ጸርጊ ስለ ዝዕድል ገሊ ሓርነት እውን ናይ እምነት ልዑል መንፈስ እዩ ተሃኒጹ እምነት ከም መርሓት ሓንፂጹ ረቂቕ ሓይሊ ኣፈልፊሉ ልብን ኣእምሮን ገዚኡ ልዕሊ ሰብኣዊ ሕግን ኣጽዋርን ተሰሪዑ እቲ እምነት ብጽንዓት ተሰሪቱ ኣብ ተሪር ከውሒ ተሃኒጹ ልዕሊ ጫፋት በሪኹ እምነት ነዳዲ ናይቲ ተቓጺሉ ዘይውዳእን ናብቲ ዝተደለየ ሸቶ ዘብጽሕን ዕላማ መሪሑ እቲ ዕላማት ኸኣ እዩ ነቲ ራእይ ክውን ቀይሩ ራእይ ሓርነትን ናጽነትን ህይወት ገሊ ነቲ ዘይብልካ ከም ዘሎካ ብምሕሳብን ብምእማንን እዩ ተሓሊፉ ካልእ ዓለም ካልእ ኣነባብራ ኣትሒዙ ብዘለካ ምዕጋብ ምሂሩ ኪኖ ስጋዊ ድሌታት መንፈሳዊ ዕግበት ኣስተምሂሩ ካብ ሓሳብ ናብ ግብሪ ቀይሩ ኣብዚ ጎዳጉዲ ምንባር ኣብዚ ገደል ደጋጊምካ ምሕኳር ኣብዚ ቐዛሒ ኣስሓይታ ብእምነት ምጉልባብ ኣኽኢሉ እቲ ካልእ ዓለም ገሊ እቲ ፍትሓዊ ቃልሲ ህዝቢ ኤርትራ ንእሽተይ ብልጭታ ተስፋ ኣሚኑ ካብ ውሑድን ንኡስን ዓቕሚ ናብ ደርማስ ሓይሊ ከም ዝቕየር ተኣሚኑ ሙሉእ እምነት ናብ ሙሉእ ዓወት ከም ዘብጽሕ እውን ቅንጣብ ጥርጣረ ኣይሕደረን እንታይ ዓይነት ኩናት ኢና ነካይድ ህዝባዊ ግንባርስ እንታይ ዓይነት ኩናት ነካይድ ብስምዒት እዩ ዝኸይድ ወይ ካብ ህሉ ኩነታት ካብ ውድዓዊ ኩነታት እዩ ዝኸይድ أنا عينت كنات زكاي إذا كنت على قد مخنا تتأكد كم خاطر يكون ويكا بندال كم خاطر يكون كنات نايز زمنزي وجد نايز زمنزي حياة المقام ترديها نقوله كنا ما نعوز ببقى لنا الكنات نفلق حلنا خالد زي تمالا خمال إن تسعين تقرر بصلون أتلاقي مودة أتا فردنا هنا دوبل لو من شات كوين مان أما عبزي لا الزمن زقينا أما نحنا كم إرتراويان متن رايزي كونه زنق حسراويت ألني لو تحبون له حزب إرترا معبول حزب معبول سراويتن كهنس زود بزي لعلم تحتن أبزبلو له دل أوان رايزي كونه خد قدم حجو بسرحلون زقصلا زلون وحديو ترى بحالا يكونن لك إيو حفاش زبي يعوتك وأنت قنة حفاش زي عوت له مغنياتات وين الله أنت زعابة كفال أما نقول فتحوا غناتن أما نقول زي فتحوا غناتن إذن عابي أرست جديدك أبزي ما نقول نايزي كونكريسا زو حدا مسوعة خفيلك زوزع عوت أنت ما يكون قبل سبحانه سبحانه فينا زي تقدم فينا زي مكان قطع حليبك فينا زي دلي زي مقبال استبح له فينا استوت أنا فينا جماعة كان محب عايز يكونس زلك عاد كان حنقول كان محب سلازي مسكن ذا عينت زستقبلوا فيناتك فينات كوينهم عوتات عوت كوينك ንኣካላዊ ተግባራት ብምቁፅጻር ልዑል ስብእና ዝወነነ ሰራዊት ሓርነት ሓደ ልምድዩ ኣማዕቢሉ ብተሞክሮ ዝሃነጾ ሰራዊት ባህሊ እቲ ባህልቲ ጽልግልግ ኣብ ዝብል ጫፍ ግቦ ጮራ ተስፋ ኣቐሚጡ ንዝተሓንጸጸ ቀጢን መስመር ሓርነት ሰቒሉ
ኩሉ ናብኡ ክጓዓዝ ነቲ መንገዲ ክጸርግ ዝቐደመ ንዝስዕብ እናመርሐ ከብጽሕ እውን መስመራት ሒዙ ኣብ ቅድሚቲ ሽግሓርነት ዝርከቦ በሪኽ እምባ መቐለያ ዘይብሉ ብድሆታት ክጸርሑ ምዃኑ ኣይጠፍኦን ንመኻልፋት መፈንጥራታት ግድላትን መስገድላትን ክጥሕሶ ምዃኑ እውን ኣይተማተአን ንሱ ጥራይ ዘይኮነ ንዕኡን ብዕጽፉን እንተመጸውን ክሕለፍ ምዃኑ ኣርጊጹ ኣሚኑ بمسرح استهانتن زمعبلن قلاو بهلي نسب ناب بقوع تقرالايو زغير ناتي بالسفلالي الدرخيت ناب تقالسي ستتأمبرن قزا رسو كرم مسواتي زسوء تقالاسي ناتي بهلي يسرطو كاب تصبحتانا ما أدق عالسيزوت العالتي فيلم كاب تأهريلو قلاو سبنت زلب السلام عالتي يقتل كاب تحرام مريت رقيتو ناب تعبقر ليز تنبرلو معاكل مبتحو يخيل كاب تاناين فلما قعزو حانت سقمي زرقت الله ساعات نتعب حيلي زخون مدرخ مغيرو يمكرو أب تعليم معلام مخال من المادن ناب مخال زسقر دلل سلزخونم كاب ليلا ناب فلتات ناب رديت كاب رديت كا ناب مولو تكبار مبتحون قليل قلي أي تتصبيون نتقر علي عند حقوق قلاو بهلي امنتيو امنت امن خرنع مسمر قنع من قدي حنصات حرنت نيرو امنت بتصنعات تكباري خون صنعات كل غزي نمول ان زبصح مسرح سلازخنم كابز خبره ناب ازيو زخبد زحكر مسال الونيو اذن امرو منفسن اب حدن سطومن ملكع زغير حيلزي بحدا ليتي زسرح بسناي دليت زلبس كم محتم زوقات كم مقنن زعدل سنقي اينبرن حيال سرحن زي قارص مسرحني حتيتو نقحات سورناي تعب قرب كانت خونه كاب كل حساب ناب تكبار كاب سمعيت ناب حق ان يعمل كأن مغيار حيار سرحت قليبو بتمكرو تراغيصو اذا علتاون اتفتات قدلات زبزح حيوت زي نسب ناب كالسب كغيرو كيليو بامنات لا لا الرقاق يسواد يبلك الله مو تمام زوانك انت تراقاق تصحي شد يعني انجا ها وانجا هذا انجا لا لا
بنوس عقمي سبقس سورة إرترا نابز عبين ستنانا جنك أرسي أب ستنبرلو اتبدوهتاتون معر يو زعب نيرو معرتي بدوهتاتكا منفس حربنينت توفاينت تبجاونتن بلوت سبنان قلاو حيلن نابتي جاف زيركبو كبتا كبتصح نايقدن نيرو ات امنتون معر يو زعب نيرو حيلخا بمعريت مبزح أنا خند مسرع كندقان تخوينة كالسي قبقاني نحنا زوم وحدات كن ملقات نتزمت أنا قومدا نتزي عرف مع بالحيلي نتي مودأتا زيبولو حتينا متين اساتاوي زناب سماين مدرن رابحنان ترابحنانينا نام ماين غيرو زبل صنع امنت تفتيرو امنت صنعت راهون يادرسال يا برامسا زراف تنسو زراف ሲታጠቅ ከጠላቱ ጋር የሚደባለቅ ወዷ ይሸበር ልቧ ይደነቅ በመሬት ታንኩ በሰማይ ላይ ጀት ይደቀደቅ በመሬት እግረኛ ሳንጃ ለሳንጃ ሲሞሻለቅ ድግና ሲዋደቅ ፈሪ ሲሮጥ እንዲያሸፈረኝ ፈሪ አይውደደኝ እየሳቁበት እየነደደኝ ዘራፍ ቆራጡ አካኪ ዘራፍ የሳት ምዝግዝግ የሳቱ ላንቃ የሄደበቱ መሬቱ ነቃ የሳት ጎረቤት ይጋጋምና ይቃጠላል ቤት نيمتا دمጽ مدافع كموزيكا نزي عرف دبداب كمزمور عواف نتترا قامي موقعتي كم تقبل نجيات جوبو كم سلم رشان نتهل كن دخامن كم أزاناي سبورت أمينكا خد قبلون كتنبرون نبرح حقا خد كيرون حيلية دلنيرو امنات رأسه الله حيلس لزخنم سراويت حقي نامنات كم زي ود أسنك قوتيرو كابجاف نابجاف توقعيزو كابرمت نابجاهت هات زبل نبلبال زليلو شوعة تنفاس كم سعد لفطور بترا قامي تسويو نمسواتي اتمسواتتي نتزين تصفزارا جح بيلو اتز قدمه نتز سعب من قد تصاريقو أقوعيزو أنا كحلف نسخة سعب النابلة بارأينات كالليسو اتز عابي امنت بارأينات ممرح سلزخنن بقبري سلست مسكرن ريالها أبره تقدم يتريا لا تدار له ይሄ ነው እያንዳንዳችሁ የምትዋጉት መቶ ጥይት የያዛችሁት መቶ ወንበዴ ጠላትን ገንጣይ ለመግደል ነው። ደግሞ መግደል አለባችሁ። ገላው ባህሊ በእኩብ በመሕሳብ በወዳት በመስራሕን ተነዲቁ ገሊ ንውልቀ ባህሪ ናብ ሓበራዊ ልምዲ ቀይርዎ በእኩብ ልምዲ ገላው ባህሊ ተወሊዱ በመሕቡር ሓይሊ አጎቢዙ ብሉጽ አድማሳዊ ክብረታት ወኒኑ እቲ ባህልቲ بفوليناتو دميقو قدم قدادم هاجري زبل دمص አቃሊሑ ህዝበይ ዝብል ቃና አጋዊሑ ውድበይ ዝብል ዳይ አድሚቁ ገዛእ ርእሲ አረስዑ ንኹሉ ኣብ ሓደን ናይ ዓወት መስመርን ሰሪዑ ክሳብና ፍጹምነት ዝበጽሕ እኩብን ሓበራውን ሓይሊ ፈጢሩ ምኽንያቱ ንብልሓ ኣእምሮ ናብ ልዑል ብልሒ ስምዒቱ ሰቒልዎ ባህሪ ምቕሉልነት ጠርዚ ኣብጽሕዎ ንኣንነት ወጊዲሉ ንትምክሕቲ ቀቲሉ ንጀህራ ካብ መዝገባ ቃላቱ ደምሲሱ ልዕለይን ዝያዳይን ሰርሑ ሓሊፎም እዮም ብምባል ንሰማዕታት ልዑል ክብሪ ኣግዚምዎ ንብጻይን ንውጾቱን ቅድሚ ግዛእ ርእሱ ሰሪዑ መስርዑን ጋንቱኡን ልዕሊ ትንፋስዩ ኣቐዲሙ
اتبهلتي ሃይማኖቱን እምነቱን ሃገር ኮይኑ ተሰሓይሉ ወጪ ህዝቢ ኤርትራ ኣይጃጀወን ኣብ ከተማ እንተ መጢኻ ኸኣ ህዝቢ ዘርዕድ ህዝቢ ዘፈራርሕ ብስልኪ ዝሓንቕ በዛ ሓሊፉ ተባሂሉ ዓፈንቲ ጓድ ዝበሃሉ ፈቆዶ ፅርግያታት እንዳኣረዩ መንእሰይ ፈጥፈጥ ከብሉ ዝሓስቦ ዝነበሩ በንፃሪ ኮይኑ ንዕኦም ንምምካት ንዕኦም ንምብዳህ ብዙሕ መስዋዕቲ ተኸፊሉ ብዙሕ ስቃይ ብዙሕ ማእሰርትን ኣጋጢሙ ስለዚ ናጽነት ህዝቢ ኤርትራ ኣብ ውሽጢ ኣብ ደገ ኣብ ከተማ ኣብ በረኻ መሪር ስቃይ እንዳሕለፈ ብጽንዓት ለዝመኮተ ኸኣ እዚ ናጽነት እዚ ከነሰማቕሮ ክኢልና ማለት እዩ ኣብ ስመራ ይኹን ኣብ ድኾን ይኹን ኩሉ ተጋደለ ይኮን ነይሩ ኩሉ ተቃላሳይ ይኮን ኤርትራዊ ሕጂ ክርስቲያን ኩሉ ግዜ ኤርትራዊ ከም ስለ ዝኾነ ጥራይ ዝርሽና ሰላይ እንበር ፈልጥ ድገበረ እንዲፈልጥ ኮይና ኣይኮነን ነቲ ድገበረ ከዓኒ ጭቡጥ ከይሓዘሉ ግን ከም ዝሰርሕ ስለ ዝፈልጦ እዩ ሆስታይ ዝገብር ኤርትራዊ ስለ ዝኾነ ነቲ ዘይፈልጥ ከዓኒ ኤርትራዊ ስለ ዝኾነ ከጽምቶም እንት ይሽዑ ሆስታይ ዝገብር ነይሩ እቲ ኤርትራዊ ከዓ ሓቦን ንሕን ሒዙ ድንብር ጻይብለኒ ምክንያቱ ሃገሩ ኣብ ምንታይ ኣላ እንታይ ኩነታት ኣለ ስለ ዝፈልጥ እቲ ህዝቢ ኩሉ ንቑሕ ስለ ዝኾነ ጸላእኻ ብኸምኡ ዓይኒ ርእይዎ እዩ ንድገበረን እንደገበረን ኩሉ ሓደ ገይሩ ድርሽኖ ነይሩ ገዛ ርእስኻ ብምቁፅጻርን ብምምላኽን ብሉእ ሰብኣዊ ቁመና ክትውንን ከም እትኽእል ዘረጋገፀ ገድሊ ኤርትራ ንስራሕ ብሓፈሻ ንህርኩትነት ናብ ዘለዓለ ደረጃ ኣብፅሕዎ ሰራዊት ሓቂ ልዑል ስነ ልቦና ክውንን ኣኽኢልዎ ንኸቢድ ብድሆታት ከም ዝከኣል ብምእማን ናብቲ ዝፀንከረ መድረኽ ኣሰጋጊርዎ ግዩነቲ ጸላም ዘሎ ብርሃን ክርኢ ደሪኽዎ ንጹርን ዘይጋግን ብሰላዕ ዓወት ኣጨቢጥዎ ኣብ ነብሲ ወከፍ ደቂቕ ካብ ውልቀ ተጋዳላይ ክሳብ ሙሉእ ውድብ ብሓባር ዝሕተት ዋጋ ንምኽፋል ኣዳልይዎ ሰራዊት ሓቂ ኩሉ ግዜ ክሳብ እቲ ነቲ ዝለዓለ ዋጋ መስዋዕትነት ድልዊ ነይሩ ጸላእ ይኸኒ ብዝተፈላለየ መልክዕ ክጻወዳ ኽእል ከባና ዋላ ብ20 ብ30 ክጻወዳ ኽእል ኣብዚ ሕጂ እንታይ ክትጥቀማለኒ ሓደ ተብለጭላጭ ነገር ተጋዳላይ ድስሕብ ኣብዚ ገይረ እስታ ክገብር እዩ أقرب هاليوم أقرب كتقع يخل أقرب تكعيات هاي تجبره ولا بخمس جبره خل ولا هم بخمس جبره خل لا منت حد كموتنا يسب جميت أقرب تقع أقرب تكعيات هاي جبر قدفع تحبير خل إذا نتاقي زي أفتينا تقول خل ويسبي ويكا معرسة بزمت زغون انتساها أفتوتها تنكسر يسهم زي اللي قدر هلاكا ودي هذا له حلا غربات هذا له حلا غربات ها هاتكم بعلو تولدهم سوداهم حابورنا تشمعوكم
ባህሊ ገሊ ኣብቲ ዘይንብር ኩነት ንቡርን ቅቡልን ሓሳባት መፍጻሚ ነይሩ ኣብቲ ሕጭጭታን ድምድምታን ዝበዝሖ ሰዓታት ርግኣት መፍጣር ኣብቲ ሃልክን ድኻምን ዝበዝሖ ጉዕዞ ገዛ ርእስኻ ምርግጋእ ኣብቲ ካብ ውግእ ናብ ውግእ ዝቕጽል ጉዕዞ መሊስካ ምጽናዕ እዚ ካብ ቁስንን ሰላምን ኣእምሮ እዩ ዝፍጠር ኣእምራዊ ድልውነት ሓደ ካብቲ ዝለዓለ ሓይሉ እዩ ነይሩ መሬት ቀውጢ ኣብ ዝኾነሉ እዋን መፍትሒ ምንዳይ እምበር ዘይምርባጽ ነገራት እንዳኸረሩ መሊስካ ምትራር ኣብዚ ዕርፍ ማዕበላዊ ወራር ናይ መኸተን ሓይልኻ ምዝያድ ተገራላይ ቂምታ ተሓሪሙ ድቃስ ኣብ ዝስእነሉ ኣረብራቢ ወራራት ተወሳኺ ጽንዓት እዚ ልክዕ ከምቲ ኣብ ውሽጢ ሃልሃል ተሓዊ በረድ ዝቕይር ሓይሊ እዩ ዝምሰል ምስ ድኻሙ ምስ ጥሜቱ ምስ ጽምኡ ምስ ዕርቃኑ ሕጉስ ኮይኑ ይግስግስ ተገራላይ ሓጎስ ካብ ነገራዊ ርኽበት ዘይምዃኑ ብግብሪ ይምስክር ሰላም ኣእምሮ ካብ እምነት ከም ዝፍጠር ይረጋግጽ ሰላም ኣብ ትብዓት ቆራጽነት ተበጃውነት ከም ዘሎ ይኣምን ኣብ ትሕቲ ዝኾነ ይኹን ኩነት ድምብርጽ ዘይብሎ ፍጡር ተቐይሩ እዚ እውን ክሓልፍ ኢሉ ካብኡ ዝኸፍእ ክመጽን ክሰግሮ ምዃኑ ይፈለጥ ንኹሉ ብኹሉ ቅሩብን ድልውን ኮይኑ ይነበር ልዕልን መስዋእቲ ቅሩብ ምዃን ዝዓቢ ውሳነ ክህልውን ይኽእል ድዩ ተልእኾኻ ካብ ምፍጻም ንላዕሊ ቅሳነት ኣእምሮ ዝፈጥር ተግባርከ ይርከብ ድዩ ዝብል እምነት ነበሮ ተገራላይ ወናኒ ባህሊ ዓወት ገላው ባህሊ ብእኩብን ድምርን ተመክሮታቱ ብውህደትን ስጥመትን ቃልስታቱ ብዘይ ጉሕጓሕ ዓቕልን ጽንዓትን ናብቲ ዝተተለመ መድረኽ በፂሑ ሰውራ ኤርትራ ኩነቲ መዳርግቲ ኣልቦ ወተሃደራዊ ዓወት ባህሊ እዩ ሃኒጹ ባህሊ እምነት ፍቕሪ ሃገር ተበጃውነት ተጸማምነት ጽንዓትን ዓወትን ገሊ ጽንዓት ተምሳል ባህሊ ዓወት እዩ ነይሩ እዚ ባህሊ እዚ ዝፈጠሮን ዘማዕበሉን ክብርታት እናተኾስኮሰ ከም ትውፊት ናብ ወለዶታት ዝሰግር ዘሎ